ሰላም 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 ኣብዛ ቪድዮ እዚኣ ኣብ ቤት ፍርዲ ዝውቱራት ዝኾኑ ቃላት ክንድህስስ ኢና። ሰናይ ምክትታል። ቃላት vocabularies ዳኛ፣ judge, ጠበቃ፣ lawyer or attorney, ጸሓፊ ቤት ፍርዲ፣ clerk, ተኸሳሲ፣ defendant, ከሳሲ፣ plaintiff, ጠበቃ ተኸሳሲ፣ defense lawyer, ምስክር፣ witness, ጠበቃ ከሳሲ፣ prosecutor, ክቡር ዘብዐኛ ቤት ፍርዲ፣ bailiff, መጸዋዕታ ቤት ፍርዲ፣ subpoena, ቃለ ምስክር ሓፂሩ ምስክር ዝህቦ ቃል ማለት እዩ። testimony, ቅድሚ ውሳኔ ዝግበር ሚይጥ ሽማግለ ክብል ከለኹ ጁሪ ማለት እዩ ብእንግሊሽ። deliberation, ውሳኔ ካብ ወንጀል ነፃ ምዃን፣ acquittal, ናይ መወዳእታ ውሳኔ ቤት ፍርዲ ወይ ድማ ብይን፣ verdict, ናይ ቤት ፍርዲ መቕፃዕቲ ናይ ሞት ክኸውን ይኽእል፣ ናይ ማሰርቲ ክኸውን ይኽእል፣ ብገንዘብ ክኸውን ይኽእል። sentence, ይግባይ፣ appeal, ጭብጢ፣ evidence, ክቡር ዳኛ፣ your honor, ኣግብእ። objection. ቪድዮና ኣብዚ ወዲእና ኣለና። ብዝተረፈ ሰናይ ተጥዕሙ ንዓኻትኩም ይኹን። See you on my next video and bye for now.